ናይ ሕማመይ ክሕመ ሰሚዐ ዝወለዶ እንከነኣእስዎ፣ ኣይ ብኢዱ ይብእግሩ ዘይናቱ ክህብዎ፣ ብዕጭኡ ክላገጹ ኣብ ዘይምፍላጡ ቀለም ክሕንጽጹ ሰሚዐ። እቲ ወለዶ ግን ተወሊዱ ምስ ጎበዘ ኣሰር ኣቦታቱ እኳ ተሓዘ። ዕጭኡ ምስ ኮነ ስቓይን መግረፍትን፣ ዓዲ ኣቤቶ ተኣሲሩ ብዘይ ፍርዲ ናብ ዓላ ሰጊሩ ፕሪማ ካንትር መዕጥር ንዓሰብ ክወስድዎ ካብ መኪና እንክነጥር፣ ብተመልከተለይ ብጥይት እንክምንጠል መትከል ኣቤት ዊዓ ተሓይሩ። ሻድሻይ ብርጌድ፣ ሻድሻይ ብርጌድ ሳዋ ምውዓሉ ምሕዳሩ ከምቲ ንቡር ከሎክዮ ተሓሪምዎ፣ ስድርኡ እኳ ዓይኖም ዘይርእይዎ። ኣሕዋተይ ዝበሎም ኣራዊት ምስ ኮንዎ፣ መጻኢኡ ድብድብን ምስ በሎ እዩ ናብ ስደት ኣምሪሑ እግሩ ናብ ዘበሎ። ባርያ መለኽቲ እምበር ኣገልጋሊ ህዝቢ ኩን ዝብሎ ምስ ሰኣነ፣ ዝመርሖ ስኢኑ ዘርሞ ዘርሞ ምስ ኮነ ደይኮነን ፋሕ ብትን ዝበለ። ኣብቲ ምድረ በዳ ህሮርማ ጸሓይ፣ ረዳኢ ዘይብሉ ዘቐብል ንጣብ ማይ፣ ሰጊርዎ ዓዲ ሰብ ምስ ኣተወ፣ ምንባር ፈሊምዎ ዓዱ እናማዕደወ። ናፍቖት ኣለዎ ናፍቖት ወለዲ፣ ናፍቖት ኣለዎ ናይ ባህሊ ናይ ዓዲ፣ ግን መዓስ ሰኒፉ ንኡሰይ ጸዋሪ፣ ደፋእፋእ እናበለ ስድርኡ ክኣሊ፣ ንሱ ከይመሰለ እናተመሳሰለ፣ ቤቱ ክጥውር ዘይምሱል መሰለ። ናይ ሕማመይ ዋላ እዝኑ ይሰቖር፣ ጸጉሩ ይወንጭር፣ ሕብሪ ይለኸ ይቆነን፣ ውሽጡ ግን ከምቲ ትብልዎ ኣይኮነን። የዕልሉ እሞ ምስኡ፣ ቅረቡ እሞ ናብኡ፣ ቃላቱ እኳ ተኾነ ደኪላ ጠሊዓ፣ ከሪባ ወጊዓ፣ ወጊፋ ከኒፋ፣ ለዋህዩ ግን ንሱ ኣለዎ ሓለፋ። እንጀራ ክምእርር ዘኽታማት ክጥውር፣ ከይደቀሰ እዩ ዝሓድር ናይ ሕማመይ። ኣንቱም ሰባት እሞ ብዘይ ምምሃሩ ኣይትዘንጥልዎ፣ ተኽኢልኩም መዓድዎ መሃርዎ፣ ባህሉ ዘየኽብር ጸይቂ ትበልዎ። ባህሉ ተዘየኽብር ደኣ ናብ ባህላዊ መደባት እንታይ ዘምጽእ ነይርዎ? ሕጂ እውን ንሃገሩን ህዝቡን በጃ ምሓለፈ፣ ንበገስ ተንብሎ ቅድሚት ምተሰለፈ፣ ኣይትዘናጥልዎ፣ ኣይተነኣእስዎ። ምርሕዎ እሞ እንታይ ከም ዝገብር ሽዑ ትርእይዎ። ናይ ሕማመይ ተሓቲቶም ብዛዕባ ሃገሮም ቅኑዕ መልሲ መለሱን ፍልጠት ምስ ሓጸሮም፣ ኤርትራ ክንደይ ወደባት ኣለዋ ተባሂሎም፣ ወደብ ደለዋ እዩ ምስ ኮነት መልሶም፣ ንሕና ድማ ስሒቕና ብኦም። ንምንታይ ግን? ንምንታይ ንስሕቆም? ዕድሎም እኮ እዮም ተሰሪቖም፣ ኣይ ኣብ ህይወት ሓንቂቖም፣ ኣይ ምህሮ ሰኒቖም፣ ኣይ ምኽሪ ወላዲ ዓጢቖም፣ ሓዲግ መዲግ ምስ ኮነ ናብርኦም፣ ከመይ ዘይጋገዩ? እሞ ካብ ንስሕቆም፣ ካብ ንላገጸሎም፣ ንምዓዶም፣ ንምከሮም፣ መጽሓፍ ንግዝኣሎም። ላምካ ከይወለደት ጸባ ኣይርከብን፣ ብዘይ መራግእቲ ኣልባ ኣይትረግእን፣ ከይረግአት ኣይትሕቆንን፣ ከይተሓቖነት ኣይትጽዕን፣ ከይጸዓየት ጠስሚ ይወጽእን፣ ጠስሚ ከይተረኽበ ድማ ገዓት ኣይምቅርን እሞ ነወሃህዶ፣ ነወሃህዶ እቲ ወለዶ። እሞ እዚ ሓድሽ ወለዶ ምስ ቀዳማይ ትውልዲ ምስ ገበረ ውህዶ፣ ጽቡቑ ወሪሱ፣ ሕማቑ በንቂሱ፣ ኣብ ዓዱ ከቢሩ ክነብር ርሑቕ ኣይኮነን ታሪኹ ክንገር። እሞ ንኡሰይ ስደት ተመረረ፣ ናፍቖት ተዓርዓረ፣ ሓላፋይ እንዳኣሉ ክንደይ ዘይተሰግረ፣ ተስፋ ከይትቖርጽ ንጽባሕ ኣማዕዱ፣ መታን ክትበሃል መኽበር ወለዱ። እወ፣ ተስፋ ከይትቖርጽ መጻኢኻ ዘክር፣ ብዙሕ ፈታዊ ኣሎ ንዓኻ ዘፍቅር ናይ ሕማመይ። የቐንየለይ።